ኣበርክቶ ኣብ ወጻኢ ዝነብሩ ዜጋታት ኣብ ሃገራዊ መደባት መኸተን ልምዓትን ዝያዳ ንኽሕይል ተራ ሓለፍቲ ሃገራውያን ውዳቤታት ክድንፍዕ ሚኒስትር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ኣዘኻኺሮም። ሚኒስትር ዑስማንን ኣቶ የማነን ነዚ መዘኻኸሪ እዚ ዘቕረቡ ብ6 ታሕሳስ ንሓለፍቲ ሃገራውያን ውዳቤታት ኣብ ደቡብ ኣፍሪቃ ኣብ ከተማ ጆሃንስበርግ ኣብ ዝገበርዎ ሰሚናር እዩ። ንተሳታፍነት ኤርትራ ኣብ ኣህጉራውያን ዋዕላታትን ውጽኢቶምን ብዝምልከት መግለጺ ዘቕረበ ሚኒስተር ዑስማን፣ መንግስቲ ኤርትራ ኣብ ጽላታት ትምህርቲ፣ ምዕቃብ ማይን ሓመድን፣ ዕደና፣ ምስፋሕ ትሕተ ቅርጽን ኣገልግሎት መጓዓዝያን፣ ምሕያል ኣህጉራዊ ዝምድናታትን ካልእን ዘሎ ብድሆታትን ንምቅላሉ ዝካየድ ዘሎ ጻዕርታትን ብዝምልከት ዝርዝራዊ መብርሂ ሂቡ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብወገኑ፣ ኣብ ልዕሊ ኤርትራ ዝካየድ ግሁድን ስዉርን ሽርሕታት ንምምካት ብቐጻሊ ዝበርኽ ንቕሓትን ውዳበን ከም ዝሓትት ብምሕባር፣ ምስሊ ኤርትራ ንምድዋን ዝካየዱ ዲፕሎማስያውን ዜናውን ዘመተታት መኸተኦምን ዝምልከት ሓበሬታ ኣቕሪቦም። ኣብቲ ሰሚናር ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር ተረኺቡ ነይሩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ዝርከቦን ላዕለዋይ ልኡኽ መንግስቲ ኤርትራ፣ ካብ 2 ክሳብ 5 ታሕሳስ ኣብ ከተማ ጆሃንስበርግ ኣብ ዝተቓንዐ ዋዕላ መራሕቲ ምትሕግጋዝ ቻይናን ኣፍሪቃን ከም እተሳተፈ ዝፍለጥ እዩ። ማሕበራዊ ፍትሒ ዘንግሱ ዝተፈላለዩ ኣገልግሎታት ልምዓታዊ መደባት ንምስልሳል ሓያል ጻዕርታት እዩ ዝካየድ ዘሎ። በብግዜኡ ናብ ሃገር ዝኣትዋ ዘለዋ ዘመናውያን ኣውቶቡሳትን ማሽነሪታትን ድማ ኣብዚ መዳይ እዚ ልዑል ኣስተዋጽኦ ይገብራ ኣለዋ። ነዚ ንምድራዕ ብ6ን 7ን ታሕሳስ ኣውቶቡሳትን ማሽነሪታትን ናብ ሃገር ኣትየን ኣለዋ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ዮሱፍ እድሪስ ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ሃገርና ዝሰላሰል ዘሎ መደባት ሕርሻ፣ ምዕቃብ ማይን ሓመድን፣ ምውዳድ ትሕተ ቅርጺ፣ ምርግጋጽ ስሉጥነት መጓዓዝያ ምድርን ምምዕባል ንጥፈታት ዕደናን ንምድራዕ ዘገልግላ 197 ዘመናውያን ማሽነሪታት፣ ኣውቶቡሳት፣ መጥፋእቲ ሓውን ቦጣትን ብ6ን 7ን ታሕሳስ ናብ ሃገር ኣትየን። እተን ብወደብ ባጽዕ ዝኣተዋ 147 ፈኮስትን ከበድትን ማሽነሪታት፣ ሞተር ሎደር፣ ሞተር ግረደር፣ መጥፋእቲ ሓዊ፣ ሰፍሰፍቲ ማለት ትራክ ክሬን፣ ከምኡውን ናይ ማይን ነዳድን ቦጣትን ካርጎ ትራክን ኮይነን፣ ምስ ዘድሊ መቀያየሪ ኣቑሑተን ምዃነን ተፈሊጡ። ብዘይካዚ ኣብ ገጠርን ከተማን ዘገልግላ ነፍሲ ወከፈን 38 ተሳፈርቲ ዝጽዕና 20፣ ናይ 50 ተሳፈርቲ ድማ 10 ዘመናውያን ኣውቶቡሳት፣ ከምኡውን 10 ዓበይትን 10 ማእከሎትን ናይ ከተማ ኣውቶቡሳት እውን ከም ዝኣተዋ ሓላፊ ኦፐሬሽን ህዝባዊ ኣገልግሎት ቴክኒክ ሓራት ኣቶ ጽጋሃንስ ይትባረኽ ንኤሪና ሓቢሩ። እተን ናይ ከተማ ሓደ 10 ዕብይ ዝበላ፣ 10 እውን ማእኸሎት፣ ናይ ገጠር ድማ 10 ኪንግ ሎንግ ዓበይቲ ናይ 50፣ 20 ድማ ናይ ማእኸሎት ናይ 38 ንበረኻ ናይ ሓመድን ጽርግያን ዝኾና መጺአን ኣለዋ። ካብ ዝኣተዋሉ ግዜ ስጋዕ ሕጂ ደሓን ይኸዳ ኣለዋ። ንመጻኢ ድማ ክንርእየን ኢና፣ ከነጽንዐን ኢና። ስጋዕ ሕጂ ዘጋጠመና ነገር የለን። እዚአን ምስተን ኣብ ወርሒ የካቲት፣ መጋቢትን መወዳእታ ሕዳርን ዝኣተዋ ዘመናውያን ኣውቶቡሳት ተደሪበን፣ ስሉጥነትን ጽፉፍነትን ኣገልግሎት መጓዓዝያ ምድሪ ንምምዕባል ኣብ ዝካየድ ዘሎ ጻዕሪ ዓቢ ኣስተዋጽኦ ከም ዝገብራ ዝጠቐሰ ኣቶ ጽጋሃንስ፣ ኣብ መጻኢ እውን ካልኦት ክውስኻን ምዃነን ኣብሪሁ። ምስዘን ኣብዚ ቅንያት እዚ ዝኣተዋ ሓደስቲ ዘመናውያን ኣውቶቡሳት፣ ኣብ ሽዱሽተን ዞባታት ሃገርና ኣብ ኣገልግሎት መጓዓዝያ ምድሪ ዝተዋፈራ ዓበይትን ንኣሽቱን ኣውቶቡሳት ናብ 530 ክብ ኢለን ኣለዋ። ኣብ ዝሓለፈ ኣርባዕተ ዓመታት ኣብ ኣገልግሎት ህዝባዊ መጓዓዝያ፣ ምንቅስቓስ ፈሳስን ደረቕን ጽዕነት፣ መጥፋእቲ ሓዊ፣ ከምኡውን ኣብ ትሕተ ቅርጽን ህንጻዊ ስራሕትን ዝውዕላ ብርክት ዝበላ ዝተፈላለየ ዓቐን ዘለወን ኣውቶቡሳት፣ ቦጣትን ማሽነሪታትን ናብ ሃገር ብብዝሒ ክኣትዋ ምጽንሐን ይፍለጥ። መንግስቲ ኤርትራ ዓለማዊ ዋዒ ንምንካይን ክሊማዊ ለውጢ ንምቁጽጻርን ኣብ ዝካየድ ዘሎ ኣህጉራዊ ጻዕሪ ብልዑል ተገዳስነት ይሳተፍ ከም ዘሎ ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምኦን ኣብ ፓሪስ ኣብ ዝጋባእ ዘሎ መበል 21 ዋዕላ ሕቡራት ሃገራት ብዛዕባ ክሊማዊ ለውጢ ኣብ ዝሃበቶ መግለጺ ሓቢራ። ኣምባሳደር ሃና ኣብ መግለጺኣ፣ ምክልኻል ባህርያዊ ከባቢ ኣገዳሲ ክፋል ስትራቴጂ ሃገራዊ ልምዓት ኤርትራ ምዃኑ ጠቒሳ፣ ክሊማዊ ለውጢ ብደረጃ ዓለም ብዝፈጥሮ ዘሎ ሳዕቤንን ስግኣትን ህጹጽ ግሎባዊ ስጉምቲ ዘድልዮ ምዃኑ ኤርትራ ከም እትኣምን፣ ክሊማዊ ለውጢ ንምቕላስ ኣብ ዝሰላሰል ዘሎ ግሎባዊ ቃልሲ ክትገብሮ እትሓስብ ኣበርክቶ ዝሕብር ሃገራዊ ሰነድ ድማ ናብ ዝምልከቶ ኣካል ሕቡራት ሃገራት ከም ዘቕረበት ኣብሪሃ። እቲ ብ30 ሕዳር ጀሚሩ ክሳብ 11 ታሕሳስ ዝቕጽል ዘሎ መበል 21 ዋዕላ ሕቡራት ሃገራት፣ ንግሎባዊ ቃልሲ ኣንጻር ክሊማዊ ለውጢ ኣብ ዝምልከት ሕጋውን ቀያድን ውዕል ንምብጻሕ ዝዓለመ ኮይኑ፣ ቀሪቡ ኣብ ዘሎ ንድፊ ውዕል ዘተ ይካየድ ከም ዘሎ ተፈሊጡ። ምስሳንን ምዕቃብን ኣግራብ ኪኖቲ መሬት ንሓምላይ ብምሽፋን ዝህቦ ግርማ፣ ኣብ ምስሳን እንስሳ ዘገዳም ምርጋእ ኣከባቢን ዕዙዝ ተራ እዩ ዘለዎ። ነዚ ብግዲኡ ዝተረድአ ተቐማጦ ማይ ሸግሊ ብርሰት ኣግራብ ንምቁጽጻር ሓያል ጻዕርታት የካይዱ ኣለዉ። ንጸብጻብ ኣካል መብራቱ፣ ብርሃን ዓንደ መስቀል። ተቐማጦ ምምሕዳር ከባቢ ማይ ሽግሊ ንኡስ ዞባ ላዕላይ ጋሽ ሃብቲ ገረብ ከባቢኦም ካብ ብርሰት ንምድሓን ዘካይድዎ ዘለዉ ንጥፈታት ጽቡቕ ውጽኢት ይርከቦ ከም ዘሎ ሓቢሮም። ኣመሓዳሪ እቲ ከባቢ ኣቶ ሓሰን እስማዒል ንኤሪና ኣብ ዝሃቦ ሓበሬታ፣ ምስ ምብዛሕ ደንበታትን ምስፋሕ ሕርሻታትን ጸጋታት ኣግራብን እንስሳታት ዘገዳምን እናበረሰ ከም ዝመጸ፣ ኣብዚ ግዜ እዚ ግን ነበርቲ ጽኑዕ ናይ ምቁጽጻር ሕጊ ብምውጻእ ጥቡቕ ምክትታል ይገብሩ ስለ ዘለዉ፣ እቲ ከባቢታት ቀስ ብቐስ ናብ ንቡር ይምለስ ከም ዘሎ ኣረዲኡ። ምምሕዳር ከባቢ ማሽግሊ እኮ ሃብታም እየ ክብሎ ዝኽእል፣ ብባህርያዊ ጸጋታት ናይ ኣግራብ ይኹን ብማይ ዝተሸፈነ ከባቢ እዩ። ዋላ እንስሳ ዘገዳም እውን እንተኾነ፣ ስጋብ ኣንበሳ እውን ክሳብ ኣብዚ ቀረባ ግዜ ነይሩ። ሕጂ እውን በዓል ዓጋዜ ዘንዶ፣ ኢራብ ዶ ገለ ብዙሓት እንስሳ ዘገዳም ኣብዚ ከባቢ እዚ መሊአን ይርከባ ማለት እዩ። ኣተሓሕዛ እንድሕር ኣጸቢቕና እውን፣ እዚ እውን ንመጻኢ እውን ኣብቲ ዝነበሮ እውን ክምለስ ተስፋ እዩ፣ ኣብ ተስፋ ኢና። ኣቶ ሓሰን ኣስዒቡ፣ ብነበርቲ ማይ ሽግሊ ተወሲዱ ዘሎ ተበግሶ ንኽዕወት፣ ኣብቲ ከባቢ ዝንቀሳቐሱ ጓሶትን ሓረስቶት ኣበርክቶ ክገብሩ ብምልባው፣ ኣብረስቲ ገረብ ዝግብኦም መቕጻዕቲ ንኽወሃቦም ሕብረተሰብ ምክትታሉ ክሕይል ኣዘኻኺሩ። ብዛዕባ እዚ ምብራስ ኣግራብ ዝያዳ ክጉድዶ ዝኸኣለ፣ ካብ ዝተፈላለየ ቦታታት ዝመጹ ሰባት ኣብ ዝተፈላለየ ሽንጭሮታት ሰፊርካ ንድላይካ ምቑራጽ ኣግራብ ይረአ እዩ። ምስኡ እውን እዚ ነባሪ እውን ልክዕ ካብኡ ንኸይፍለ እውን ክንዲ ነቂሑ ነቲ ዝሕዝ ምስኡ ተደሚሩ እውን እናኣብረሰ እዩ ስለ ዝኸይድ። ገረብ ምጥፋእ ድሕሪኡ እውን ጥሪት ይጥፍእ፣ ድሕሪ ጥሪት እውን ህዝቢ የጥፍእ ማለት እዩ። እዚ ስለ ዝኾነ ውሕስነትና ክረጋገጽ እንተኾይኑ ብገረብ እዩ ዝረጋገጽ ዝብል ሕሳብ ስለ ዝሓዝና ሕጂ ኩሉ ህዝቢ ነቂሑ ናብ ገረብ ገጹ ይዋፈር ከም ዘሎ ኢና ጥራሕ ከዘኻኽር ይደሊ። ኣብቲ ከባቢ ኣብ ሓለዋ ኣግራብ ዝተዋፈሩ ብግዲኦም፣ ኣብ ከባቢ ማይ ሽግሊ ክረአ ዝጸንሐ ብርሰት ንምቁጽጻር ሓያል ስራሕ ይዓሙ ከም ዘለዉ ብምሕባር፣ እቲ ንኣብረስቲ ዝወሃብ ፍርዲ ቅጽበታውን ንኻልኦት ዝእርምን ክኸውን ምእንቲ ዝምልከቶ ኣካል ቆላሕታ ክገብረሉ ተላብዩ። ቆጠራ ንምስሓብ ኣብ ኮማዊ ቤት ፍርዲ፣ ሰብ እንዳከሰስካዩ ሰሙን ክልተ ሰሙን ስለ ዝወስድ፣ ሰብ እዚ መሊሱ ኣብቲ ካልኣይ ገበን ክኣቱ ይኽእል እዩ። ንስኻ ነዚ ገበን እዚ ክትከታተል ኣብ ካልኣይ ገበን ይኣቱ። እዚ ገረብ እዚ ነበሪሱ ንሕና የለና ማለት እዩ። ገረብ ነበሪሱ የለና፣ እንስሳ ዘገዳም ነበሪሱ የለና ማለት እዩ። ሸሞንተ ዓድታት እትጥርንፍ ምምሕዳር ከባቢ ማይ ሽግሊ ካብ ኣውጋሮ ንሸነኽ ደቡባዊ ምዕራብ ኣስታት 30 ኪሎ ሜትር ርሒቓ ትርከብ። መንእሰያት ታሪኾም ብዝግባእ ፈሊጦም ንምዕባለን ህንጸትን ሃገሮም ክጽዕሩ ብክብርታት ሕብረተሰቦም ክኹስኮሱ ከም ዝግባእ፣ እዚ ድማ ሓላፍነት ነፍሲ ወከፍ ኣካል ሕብረተሰብ ምዃኑ ሓላፊ ሃማመተኤ ኣብ ዞባ ዓንሰባ መንእሰይ ኣዛዚ በረኸተኣብ ገሊጹ። ብ2 ታሕሳስ ምስ መንእሰያት፣ ተምሃሮ፣ ዓበይቲ ዓድን ሓለፍቲ ትካላት መንግስትን ንኡስ ዞባ ገለብ ኣብ ዝገበሮ ርክብ መንእሰይ ኣዛዚ፣ መንእሰያት ርእሰ ምትእምማን ዝውንኑ፣ ሓላፍነታውያንን ብጽቡቕ ስነ ምግባር ንከባቢኦም ዝጸልዉን ሓበራዊ ረብሓታት ዘቐድሙን ንክኾኑ ውህደት ኩለን ኣካላት ከም ዘድሊ ኣስሚሩሎም። ሓያል ውዳበን ጥርናፈን ኣድማዒ ዕማም እዩ ዝድርኽ ዝበለ መንእሰይ ኣዛዚ፣ ኣብዚ መዳይ እዚ ኣስተዋጽኦ ክገብር ዝኽእል ማእከላት መንእሰያት ኣብ ሸሞንተ ንኡስ ዞባታት ዓንሰባ ተዋዲዱ ከም ዘሎ፣ ኣብ ንኡስ ዞባ ሓልሓል ድማ ህንጻዊ ስራሓት ተጀሚሩ ምህላዉ ኣረዲኡ። ንሱ ወሲኹ፣ ኣብዚ ወርሒ ታሕሳስ ኣብ ንኡስ ዞባታት ከረን፣ ሃበሮ፣ ገለብ፣ ሓጋዝ፣ ዒላ ብርዕድ፣ ሓልሓልን ሓመልማሎን፣ ኣብ ተራ ሕብረተሰብ ኣብ ምምልማል መንእሰያትን ተራ መንእሰያት ኣብ ሕብረተሰብ ዘተኮረን ብባህላዊ መሰናዶታት፣ ሰነዳዊ ፊልምን ትረኻን ዝተሰነየ ጎስጓሳት ክካየድ ምዃኑ ኣፍሊጡ። ኣመሓዳሪ ንኡስ ዞባ ገለብ ኣቶ ኣሕመድ ዑስማን ብወገኑ፣ መንእሰያት ንቕሓቶም ኣበሪኾም ኣብ ዝካየድ ሃገራዊ ወፍርታት ብተወፋይነት ንኽዋስኡ፣ ሃማመተኤ ሓይሊ ህላውነቱ ብዓያይነት ከረጋግጽ